ኣብ ሕቡራት መንግስታት ኣሜሪካ ሕጂ እውን ሓንቲ ንእሽቶ ናይ ሕክምና መጓዓዝያ ነፋሪት ኣብ ሰሜናዊ ምብራቕ ፊላደልፊያ ኣብ ልዕሊ ሓያሎ ህንጻታት ድሕሪ ምውዳቓ ኣባይትን መካይንን ብሓዊ ተቓጺሉ። ካልኦት ኣብ መሬት ዝነበሩ ሰባት እውን ቆሲሎም ከም ዘለዉ ተሓቢሩ። እታ ነፋሪት ትማሊ ዓርቢ ምሸት ኣርባዕተ ሰራሕተኛታትን ሓንቲ ሕምምቲ ህጻንን ከምኡውን ኣባላት ስድራ ሒዛ ከም ዝነበረት ጀት ረስኪው ኤር ኣምቡላንስ ዝተባህለ ኩባንያ ነፈርቲ ሕክምና ኣብ ዘውፅኦ መግለጺ ሓቢሩ። በዚ ሓደጋ ዘስዕብ ክሳራ ከም ዝህሉ ንፈልጥ ኢና ዝበለ ኣመሓዳሪ ፔንሲልቬንያ ጆሽ ሻፒሮ ዘስካሕክሕ ሓደጋ ኣቪዬሽን ክብል ገሊጽዎ ኣሎ። ኣብታ ነፋሪት ዝነበረት ህጻን ንህይወታ ኣብ ሓደጋ ዘእቱ ኩነታት ጥዕና ስለ ዝነበራ ኣብ ኣሜሪካ ሕክምናዊ ክትትል ክትገብር ከም ጸንሐትን ትማሊ ምሸት ናብ ሜክሲኮ ትምለስ ከም ዝነበረትን ወሃቢ ቃል ወናን ናይታ ነፋሪት ዝኾነ ትካል ጎልድ ኣብቲ ከባቢ ንዝርከብ ማዕከን ዜና ሓቢሩ። ምስታ ህጻን ኣዲኣ፣ ፓይሎት፣ ሓጋዚ ፓይሎት፣ ሓኪምን ፓራሜዲክስን ከም ዝነበሩ እውን ተገሊጹ ኣሎ። ወሃቢ ቃል ወናኒት ናይታ ነፋሪት ዝኾነ ትካል ኣብ መግለጺኡ ቀጺሉ፣ ወጻኢታት ሕክምና እታ ህጻን ብናይ ግብረ ሰናይ ትካል ዝተመወለ ከም ዝነበረ፣ ክድሕን ብዙሕ ተቓሊሳ ሕማቕ ኣጋጣሚ ኮይኑ ግን እዚ ትራጀዲ ኣጋጢሙ እዩ ኢሉ። ከንቲባ ፊላደልፊያ ቸረል ፓርከር ብወገኑ፣ ሰበ ስልጣን እታ ከተማ ቁጽሪ ናይቶም ዝሞቱ ሰባት ከም ዘይፈልጡ፣ እንተኾነ እታ ከተማ ንዝኾነ ሰብን ንኹሉ ክጽሎ ዝኽእልን ጸሎት ተሓትት ኣላ ኢሉ። ስብርባር እንተሪኢኹም ናብ 911 ደውሉ፣ ዝኾነ ነገር ድማ ኣይትተንክፉ ክብል እውን ጻውዒት ኣቕሪቡ እዩ ዝርከብ። ፊላደልፊያ ኣብ ኣሜሪካ ጽዑቕ ህዝቢ ዝነብረላ ሓምሸይቲ ዝዓበየት ከተማ ኮይና፣ እቲ ሓደጋ ድማ ኣብታ ከተማ ካብ ዝርከብ በዓል ሰለስተ ደርቢ ማእከል ዕዳጋ ሩዝቨልት ሞል ሒደት ኣንጎሎታት ጥራይ ርሒቑ እዩ ኣጋጢሙ ዘሎ። እቲ ነፋሪት ዝወደቐትሉ ከባቢ ብዝሒ ኣባይትን ትካላትን ዘለዎ ኮይኑ፣ ኣብ ኢንተርኔት ኣብ ዝተዘርግሑ ቪድዮታት ድማ እታ ነፋሪት ምስ ወደቐት ሓያል ባርዕ ተፈጢሩ እንዳነደደት እያ እትረአ። ናይ ዓይኒ መሰኻኽር ሂቦሞ ኣብ ዘለዉ ሓበሬታ፣ እቲ ሓደጋ ኣብቲ ከባቢ ዝነበራ መካይን ከም ዝጎድአን ዝነድድ ፍርስራስ ናብ ጎደናታት ከም ሰደደን ገሊጾም። ኣብ ኣሜሪካ ቅድሚ ክልተ መዓልቲ እውን ኣብ ዋሽንግቶን ዲሲ ምስ ወተሃደራዊት ሄሊኮፕተር ተጋጭያ ብዝወደቐት ነፋሪት ኣብታ ሃገር ኣብ ውሽጢ 20 ዓመታት እቲ ዝኸፍአ ዝተባህለ ሓደጋ ነፋሪት ኣጋጢሙ ነይሩ እዩ። ነዚ ስዒቡ ሰበ ስልጣን ኣብ ክልቲአን ነፈርቲ ዝነበሩ 67 ሰባት ኩሎም ህይወቶም ከም ዝሰኣኑ እዮም ገሊጾም ነይሮም። ዋሕዚ ኤርትራውያን ስደተኛታት ናብታ ኣብ ኲናት ሓድሕድ ተሸይማ ዘላ ሱዳን ሕጂ እውን ቀጺሉ ከም ዘሎ ናይ ውድብ ሕቡራት ሃገራት ትካል ስደተኛታት ኣብ ዘውጽኦ ናይ ዓመት ጸብጻብ ሓቢሩ። ትካል ስደተኛታት ውድብ ሕቡራት ሃገራት ብመንገዲ እቲ ረሊፍ ዌብ ዝበሃል መርበብ ሓበሬትኡ ገይሩ ዘርጊሕዎ ኣብ ዘሎ ናይ ዓመት ጸብጻቡ፣ ኣብ መወዳእታ ወርሒ ዓመተ 2024 ዝኾነ ወርሒ 12 ጥራይ 1278 ኤርትራውያን ዶብ ሰጊሮም ናብ ሱዳን ከም ዝኣተዉ ገሊጹ ኣሎ። ሱዳን ኣብዚ እዋን ኣብ ሓያል ኲናት ሓድሕድ ተሸይማ እኳ እንተሃለወት፣ እቲ ምስ ኤርትራ ዘዳወብ ከባቢታት ግን ክሳብ ሕጂ ኲናት ዘይበጽሖ ዘሎ ብምዃኑ፣ ብመጠኑ ተዛማዲ ርግኣት ከም ዘለዎ እዩ ዝፍለጥ። ብመሰረት ትካል ስደተኛታት ውድብ ሕቡራት ሃገራት ኣውጺእዎ ዘሎ ጸብጻብ ድማ፣ መብዛሕትኦም እቶም ናብ ሱዳን ዝተሰደዱ ኤርትራውያን ብወገን ዶብ ከሰላ ከም ዝኾነን ኣብቲ ዞባ ኣብ ዝርከብ መዓስከር ስደተኛታት ከኣ ተዓቒቦም ምህላዎም እዩ ገሊጹ። ኣብዚ እዋን ብድምር ኣብ ሱዳን ከባቢ 132,000 ዝበጽሑ ኤርትራውያን ስደተኛታትን ሓተቲ ዕቑባን ከም ዘለዉ እዚ ትካል ኣብ ጸብጻቡ ኣስፊሩ ዘሎ ኮይኑ፣ ካብዚኦም እቶም 125,605 ምዝጉባት ከም ዝኾኑ፣ እቶም 6,408 ግን ዘይተመዝገቡ ምዃኖም ኣፍሊጡ። ኤርትራውያን ስደተኛታት ዘለውዎም መዓስከራት ስደተኛታት ሱዳን ከኣ ሸገራብ 1፣ ሸገራብ 2፣ ሸገራብ 3፣ ዓቡዳ፣ ግርባ፣ ኪሎ 26፣ ወድ ሸሪፈይ፣ ኡም ገርጉር፣ ኡም ራኩባ፣ ፋው 5 ከም ዝኾኑ እውን ኣብዚ ጸብጻቡ እዚ ማዕከን ኣስፊሩ ዘሎ ኮይኑ፣ ኣብዚ መዓስከራት ስደተኛታት ብድምር 116,857 ኤርትራውያን ከም ዘለዉ ሓቢሩ ኣሎ። እቶም ዝተረፉ ግን ኣብ ዝተፈላለያ ከተማታት ሱዳን ዘለዉ ኤርትራውያን ስደተኛታት እዮም እዩ ዝብል። ብመሰረት ጸብጻብ ናይዚ ትካል፣ ሱዳን ዋላ እውን ኣብዚ እዋን ኣብ ሓያል ኲናት ተሸይማ እንተሃለወት፣ ኣብ መሬታ ከባቢ 837,966 ስደተኛታት ከም ዘለዉ፣ ካብዚኦም እቶም 15.8% ኤርትራውያን ምዃኖም እዩ ዝገልጽ። ጅቡቲ ኣብ ኢትዮጵያ ክልል ዓፋር ኣብ መንጎ ዓሰብ ናይ ኤርትራን ገላፊ ዝበሃል ብክልቲኡ ወገን ኢትዮጵያን ጅቡትን ዘሎ ከባቢ ኣብ ዝርከብ ከባቢታት ብዝፈጸመቶ መጥቃዕቲ ድሮን ሸሞንተ ሰባት ህይወቶም ከም ዝሰኣኑ ተገሊጹ። ጅቡቲ እዚ ኣብ መንጎ ገላፍን ዓሰብን ኣብ ዝርከብ ከባቢታት ክልል ዓፋር ኢትዮጵያ ፈጺማቶ ዘላ መጥቃዕቲ ተቃወምቲ እዮም ንዝበለቶም ዕጡቓት ዕላማ ዝገበረ ከም ዝነበረ ክሕበር እንከሎ፣ ብጀካቶም ህይወቶም ዝሰኣኑ ሸሞንተ ውልቀ ሰባት ካልኦት ሸሞንተ ቆሲሎም ምህላዎም እውን ተሓቢሩ። ሓቢሩ ኣሎ። ኣብዚ ንጅቡቲ ምስ ኢትዮጵያ ክልል ዓፋር ዘዳውባ ከባቢታት ንመንግስቲ ጅቡቲ ዝቃወሙ ዕጡቓት ጉጅለታት ዝንቀሳቐሱ ኮይኖም፣ ኣብ መንጎ ጅቡትን ኢትዮጵያን ብዘሎ ስምምዕ ከኣ ኣብ ዶባተን ናይ 5 ኪሎ ሜተር ከባቢ ናጻ ዞባ ተባሂሉ ዝፍለጥ ብምዃኑ፣ እቶም ዕጡቓት ጉጅለታት ነዚ ዞባ ተጠቂሞም ኣብ ልዕሊ ጅቡቲ መጥቃዕትታት ክፍጽሙ ከም ዝጸንሑ ይግለጽ። መሰረት ሰበ ስልጣን ናይቲ መጥቃዕቲ ተፈጺሙሉ ዘሎ ከባቢ ናይ ክልል ዓፋር ኢትዮጵያ ሂቦሞ ዘለዉ ሓበሬታ፣ ምሸት ዕለት 30 ጥሪ 2025 ኣብቲ ከባቢ ዶባት ድሮን ናይ ጅቡቲ መጥቃዕቲ ፈጺማ። ሰበ ስልጣን እቲ ዞባን ወረዳን ድማ ናብቲ መጥቃዕቲ ዝተፈጸመሉ ከባቢ ንግሆ ምስ ከዱ፣ ነበርቲ ናይቲ ከባቢ ንሬሳታት ናይ ሓሙሽተ ክቐብሩ ከም ዝጸንሕዎምን እቶም ካልኦት ሰለስተ ህይወቶም ዝሰኣኑ ከኣ ኣብቲ ንክልቲአን ሃገራት ዘዳውብ ከባቢታት ከም ዝተቐብሩ ገሊጾም ኣለዉ። ካብቶም ሸሞንተ ህይወቶም ዝሰኣኑ እቶም ሓሙሽተ ኣብ ዕድመ 15ን 20ን ዝርከቡ መንእሰያት ኮይኖም፣ እቶም ካልኦት ድማ ደቂ ኣንስትዮ ኮይነን ኣብ ዕድመ 25ን 30 ከም ዝርከባ እውን ተሓቢሩ ኣሎ። ብዛዕባ እቲ ዘጋጠመ ናይ ድሮን መጥቃዕቲ ሰበ ስልጣን እቲ ከባቢ ናብ ክልላዊ መንግስቲ ዓፋር ሓበሬታ የሕሊፎም ከም ዘለዉን፣ መንግስቲ ፈደራል ከኣ ናብቲ ከባቢ ሓይልታት ጸጥታ ኣብ ቀረባ እዋን ክሰድድን መርመራ ክገብርን ትጽቢት ከም ዘለዎም እውን እቶም ሰበ ስልጣን ናይቲ ከባቢ ገሊጾም ኣለዉ። ኣብ ማሕበራዊ ገጻት ኢንተርኔት ከኣ ነበርቲ ናይቲ ከባቢ ነቶም በቲ መጥቃዕቲ ህይወቶም ዝሰኣኑ እንዳቐበሩ ዘርኢ ቪድዮታት ብብዝሒ ይዝርጋሕ ኣሎ። መራሒ ናይቶም ንከተማ ጎማ ተቖጻጺሮም ዘለዉ ዕጡቓት መጥቃዕቶም ክሳብ ርእሰ ከተማ ኪንሻሳ ክቕጽል ምዃኑ ገሊጹ። እቲ ንM23 ዘጠቓለለ ኪዳን ዝመርሕ ዘሎ ኮርኔል ናንጋ ናይ መወዳእታ ዕላምኦም ንመንግስቲ ፕሬዚደንት ፌሊክስ ቴሽኬዲ ንምዕላው ከም ዝኾነ ሓቢሩ። ገና ዘይተረጋገጹ ጸብጻባት ከም ዝሕብርዎ፣ እቶም ንከተማ ጎማ ተቖጻጺሮም ዘለዉ ተቓወምቲ ዕጡቓት ብማሕበረሰብ ዓለም ንዝቐርበሎም ዘሎ ምሕጸንታ ዕሽሽ ብምባል ናብ ከተማ ቢካቩ ገጾም ይጉስጉሱ ኣለዉ። በቲ ካብ ዝሓለፈ ሰንበት ጀሚሩ ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ከተማ ጎማ ዝካየድ ዘሎ ግጭት ብውሕዱ 700 ሰባት ከም ዝተቐትሉ ውድብ ሕቡራት ሃገራት ይገልጽ። ወሃቢ ቃል ውድብ ሕቡራት ሃገራት ስቴፋን ዱጃሪክ፣ ዕጡቓት M23 ንርእሰ ከተማ ግዝኣት ሰሜን ኪቩ ኣብ ዝሓዘሉ እዋን 2800 ሰባት ቆሲሎም እዮም ኢሉ። ሕጂ ኸኣ እቶም መጥቃዕቶም ዘዛይዱ ዘለዉ ዕጡቓት ናብ ደቡብ ናብ ርእሰ ከተማ ደቡብ ኪቩ ዝኾነት ቡካቩ ገጾም ይግስግሱ ከም ዘለዉ ይግለጽ። ቡካቩ ኣብቲ ብማዕድናት ሃብታም ዝኾነ ምብራቓዊ ክፋል ናይቲ ሃገር ንከተማ ጎማ ስዒባ ካልኣይቲ ዝዓበየት ከተማ እያ። ፕሬዚደንት ዴሞክራሲያዊት ሪፓብሊክ ኮንጎ ፌሊክስ ቴሽኬዲ ጎማ ኣብ ትሕቲ ዕጡቓት ድሕሪ ምውዳቓ ኣብ ቴሌቪዥን ቀሪቡ ኣብ ዝሃቦ መደረ፣ ዝተታሕዘ መሬት ካብ ዕጡቓት ንምምላስ ሓያልን ዝተወሃሃደን ጸረ መጥቃዕቲ ክካየድ ምዃኑ ገሊጹ እዩ። ብሓደ ነገር ርግጸኛታት ኩኑ፣ ዴሞክራሲያዊት ሪፓብሊክ ኮንጎ ክትዋረድ ወይ ክትጭፍለቕ ከቶ ኣይክትፈቅድን እያ፣ ክንቃለስ ኢና፣ ክንዕወት ኢና ድማ ክብል ተዛሪቡ እዩ። እቲ ውግእ ንኣስታት ፍርቂ ሚልዮን ሰባት ቤት ንብረቶም ክሓድጉ ከም ዘገደደን ነቲ ድሮ ኣብ ሕማቕ ሰብኣዊ ቅልውላው ዝጸንሐ ኩነታት ድማ ዝበኣሰ ከም ዝገበሮን ውድብ ሕቡራት ሃገራት ይገልጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።